ትቕበሉ ኣብ ርሑቕን ቀረባን ብምዃን መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኮይኑ ንሎሚ ረቡዕ 26 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ጴጥሮስ መንግስቴ ኣርእስተ ዜና። ኣብ ንኡስ ዞባ ላዕላይ ጋሽ ዘራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ንኡስ ዞባ ፎሮ ማይን ሓመድን ንምዕቃብ ሰፊሕ ወፈራታት ይሰላሰል ኣሎ። ኣብ ገለብ ድርፎን ኣፍዓበትን ዝናብን ውሕጅን ጉድኣት ኣውሪዱ። ኣፍሪቃ ካብ ሕማም ፖልዮ ነጻ ከም ዝኾነት ውድብ ጥዕና ዓለም ኣፍሊጡ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ከምኡውን መወሸቢ ማእከል እንዳ ገርጊስ ዞባ ደቡብ ትማሊ 25 ነሓሰ ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ከም ዝተለኽፉ ተረጋጊጹ። እዞም ምልካፎም በቲ ቫይረስ ዝተረጋገጸ ዜጋታት ሸሞንተ ካብ መወሸቢ ማእከል ኣዲባራ፣ ሓደ ድማ ካብ መወሸቢ ማእከል እንዳ ገርጊስ እዮም። ኩሎም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ዞባ ደቡብ ኣብ ዝርከቡ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 315 በጺሑ ኣሎ። 276 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 39 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 25 ነሓሰ 2020። ኣብ ዞባ ጋሽ ባርካ ዝወቅዕ ዘሎ ጽቡቕ ዝርግሐ ዘለዎ ዝናብ ጻዕሪ ሓረስቶት ተደሚርዎ ዘራእቲ ኣብ ጽቡቕ ደረጃ በጺሑ ከም ዘሎ እዮም ሰብ ሞያ ሕርሻ ዝገልጹ። ብዛዕባ ኩነታት ዘራእቲ ኣብ ንኡስ ዞባ ላዕላይ ጋሽ ወኪል ኤሪና ቴድሮስ ኣፈወርቂ ንዝለኣኾ ዜናዊ ጸብጻብ ሳምሶን ሃይለ ከቕርቦ እዩ። ኣብ ንኡስ ዞባ ላዕላይ ጋሽ ጽቡቕ መጠንን ዝርግሐን ዘለዎ ዝናብ ይወቅዕ ብምህላው፣ ዘራእቲ ኣብ ደረጃ ምጉሳይ ከም ዝበጽሐ ሓረስቶትን ሰብ ሞያ ሕርሻን ሓቢሮም። ብመሰረት እቲ ሓበሬታ፣ ክራማት ደንጉዩ እኳ እንተጀመረ፣ ካብ መፋርቕ ወርሒ ሓምለ ግን ብስሩዕ እኹል ዝናብ ስለ ዝሃረመን ሓገዝ ትራክተራት መንግስቲ ስለ ዝተረኽበን፣ ዘራእቲ ከም ዘርከበ ተፈሊጡ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታ ንኤሪና ኣብ ዝሃቦ ሓበሬታ፣ ዛጊት ኣብ ሸውዓተ ነቑጣታት ብገምጋም ካብ 208 ክሳብ 519 ሚሊሜተር ዝናብ ከም እተመዝገበን ጽቡቕ ይቕጽል ከም ዘሎን ገሊጹ። ጠቕላላ ክሕረስ ዝተወጠነ ስፍሓት መሬት 29,000 ሄክታር ከም ዝነበረ፣ ልዕሊ 28,600 ሄክታር ድማ ብዘበናውን ያታውን ኣገባብ ከም እተሓርሰ ዝጠቐሰ ኣቶ ማእከለ፣ መሸላ፣ ብርቱግን ስምስምን ብስፍሓት፣ ዳጉሻ፣ ጣፍን ጥረታትን ድማ ብንኡስ መጠን ተዘሪኦም ኣብ ጽቡቕ ደረጃ ከም ዝበጽሑ ሓቢሮም። ነበርቲ ንኡስ ዞባ ፎሮ ማይን ሓመድን ብምዕቃብ ከባቢኦም ንምርጋእን ንምልማዕን ምስራሕ ዛላታትን ከትርታትን ከምኡውን ምጽጋን ሕርሻዊ ትሕተ ቅርጽን መስመራት መጓዓዝያን ዘጠቓልል ማእቶታዊ ስራሕ ይዓሙ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ፍርያምነት መሬቶም እናንቆልቆለ ብምምጽኡ ዝረኽብዎ ምህርቲ ሕርሻ ምስ ጻዕሮም ዝዳረግ ስለ ዘይኮነ፣ ነዚ ናብ ንቡር ንምምላስን ዝበረሰ ኣግራብ ንምትካልን ዝጀመርዎ ዕዮ ብሓያል ሱታፌ ኣበርቲዖም ከም ዝሰርሕሉ ብምግላጽ፣ ሚኒስትሪ ሕርሻ ንተበግሶኦም ኣብ ግምት ብምእታው እኹል ፈልስታት ኣግራብ ከዳልወሎም ተማሕጺኖም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ፎሮ ኣቶ ተስፋይ ተወልደ ብወገኑ፣ ኣብዚ ህዝቢ ተወዲቡ ኣድማዒ ንጥፈታት ዘሰላስለሉ ዘሎ እዋን፣ ሚኒስትሪ ሕርሻ ክኢላታቱ ኣዋፊሩ ብስነ ፍልጠት ዝተደገፈ ኣበርክቶ ይገብር ከም ዘሎ ገሊጹ። ኣብ ንኡስ ዞባ ፎሮ ኣብ ሰሙን ሰለስተ ግዜ ንመዓልቲ 500 ዓቕሚ ሰብ እናወፈረ ዛጊት ልዕሊ 35 ኪሎ ሜተር ዛላታት ከም ዝሰርሐን ዓበይቲ ዓግማት ከም ዝጸገነን ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ኣብ ምምሕዳር ከባቢ ለዓይተ ንኡስ ዞባ ጊንዳዕ ኣብ 2019 ካብ ዝተተኸሉ 10,000 ፈልስታት 60 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ተገሊጹ። ወኪል ኤሪና ኢብራሂም ነፋዕ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዝሓለፈ ዓመት ኣብ ምምሕዳር ከባቢ ለዓይተ ንኡስ ዞባ ጊንዳዕ ካብ ዝተተኽለ ልዕሊ 10,000 ፈልስታት እቲ 60 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ተሓቢሩ። እቲ ፈልስታት ቀላሚጦስ፣ ዒቃ፣ በለስን በርበረ ጸሊምን ከም ዘጠቓልል፣ ሎሚ ዓመት ድማ 3,000 ተወሳኺ ፈልስታት ንምትካል ምድላዋት ተጻፊፉ ከም ዘሎ ክፍለጥ ተኻኢሉ ኣሎ። ነበርቲ ኣብ ዝሃብዎ ሓበሬታ፣ ፍግረ መሬት ብምክልኻል ዝባደመ መሬት ንምልማዕ ውዳቤኦም ኣሐይሎም ንዝጀመርዎ ንጥፈታት ብዝለዓለ ከም ዝቕጽልዎ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ነፋሲት እውን ኣብ ምስራሕን ምጽጋንን ዛላታትን ከትርታትን ከምኡ እውን ምኹዓት ንፈልስታት ዝኸውን ጎዳጉዲ ይነጥፉ ከም ዘለዉ ካብቲ ቦታ ዝተረኽበ ሓበሬታ የረድእ። ኣብ ዞባ ዓንሰባ ንኡስ ዞባ ገለብ፣ ዞባ ማእከል ምምሕዳር ከባቢ ድርፎ፣ ከምኡውን ኣብ ኣፍዓበት ዞባ ሰሜናዊ ቀይሕ ባሕሪ ዝሃረመ ዝናብ ዘስዓቦ ብርቱዕ ወሓይዝ ኣብ ህይወት ሰብን ሕርሻታትን ጉድኣት ኣውሪዱ። ብመሰረት ጸብጻባት ወኪል ኤሪና፣ ኣብ ንኡስ ዞባ ገለብ ብ23 ነሓሰ ብዝወቕዐ ልዕሊ 56 ሚሊ ሜተር ዝናብ፣ ወዲ 20 ዓመት መንእሰይ፣ ከምኡውን ክልተ ኣግማልን ሓሙሽተ ከብትን ብውሒጅ ክውሰድ እንከለዉ፣ 43 ሄክታር ሕርሻ ድማ ተደምሲሱ። ብዘይካዚ፣ ሓሙሽተ ኣባይቲ ክፈርስ እንከሎ፣ ኣብ ሃብቲ ገረብን ጀርዲንን ከቢድ ዕንወት ከም ዝወረደ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ብ22 ነሓሰ እውን ኣብ ዜን፣ መራት፣ ካሉቕን መዛብጥን ብዝተኸስተ ተመሳሳሊ ሓደጋታት፣ መስመር መጓዓዝያ ቤልታ ገለብ ብኣኻውሕን ሓመድን ተዓጽዩ እኳ እንተነበረ፣ ኣባላት ሓይልታት ምክልኻል፣ ህዝባዊ ሰራዊትን ነበርትን ብዘካየድዎ ወፈራታት ከም ተጸርገ እቲ ዝበጽሓና ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ብ23 ነሓሰ ኣብ ዞባ ማእከል ምምሕዳር ከባቢ ድርፎ ብዝወረደ ብርቱዕ ውሕጅ ሰለስተ ዓበይቲ ጋብዮናትን ክልተ ከዘንቲ ማይን ካብ ስራሕ ወጻኢ ክኾኑ እንከለዉ፣ ኣብ ልምዓት መስኖ ዝነጥፋ ሽዱሽተ ሞተረታት ከምኡውን ልዕሊ 2 ሄክታር ፍረታትን ኣሕምልትን ከም ተደምሰሰ ክፍለጥ ተኻኢሉ ኣሎ። ብ24 ነሓሰ ኣብ ከተማ ኣፍዓበትን ከባቢኣን ብዝሃረመ ብርቱዕ ዝናብ እውን ኣብ 5 ሄክታር ጀራዲን ዝለምዕ ዝነበረ ኣግራብ ፍረታት ከምኡውን ኣሕምልቲ ተደምሲሱ። ኣብ ንኡስ ዞባ ሰንዓፈ ነበርቲ ምምሕዳራት ከባብን ገበርቲ ሰናይ ውልቀ ሰባትን ዝለገስዎ እኽሊ፣ መማቕርትን ገንዘብን ዘጠቓልል ሓገዝ ንጽጉማት ስድራ ቤታትን ጠዋሪ ዘይብሎም ወገናትን ተዓዲሉ። በዚ መሰረት ኣብ ዓዲ ክሳድ እምባ ገበርቲ ሰናይ ዝለገስዎ 200,000 ናቕፋ ብምምሕዳር ንተጸንዓ 50 ስድራ ቤታት ነፍሲ ወከፈን 4,000 ናቕፋ ክዕደል እንከሎ፣ ኣብ ካልኣይ ገጽ ተወፈየ 195 ኩንታል መሸላ፣ 1,230 ሊትሮ ዘይትን 492 ኪሎ ሽኮርን ብተመሳሳሊ መንገዲ ተመቓሪሑ። ኣብ ምምሕዳር ከባቢ ጎሎ ድማ ካብ ህዝቢ ዝተዋጸ 10 ኩንታል እኽሊ ን20 ጽጉማት ስድራ ቤታት ተኸፋፊሉ። ብዘይካዚ፣ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ሰንዓፈ ን11 ጽጉማት ኣባላቱ ናይ እኽሊ መማቕርትን ገንዘብን ደገፍ ገይሩ። ኣብ ንኡስ ዞባ ማይምነ ድማ ሰራሕተኛታት መንግስቲ ንመሰሰኒ ማዕከን መኸተ ኮሮና ቫይረስ ናይ ሓደ ወርሒ ደሞዞም ከወፍዩ እንከለዉ፣ ንጽጉማት ስድራ ቤታት ድማ 9,475 ናቕፋ ደጊፎም። እዚ ከምዚ ኢሉ እንከሎ፣ ኣብ ዞባ ጋሽ ባርካ፣ ንኡስ ዞባታት ድገ፣ ኣቑርደትን ባሩንትን ብዝተኻየደ ተመሳሳሊ ዕማም፣ ኣባላት ኩባንያ ህንጻ ሰገን ጨንፈር ቢሻ 20,000 ናቕፋ ብምውጻእ፣ ግርሁ ጽጉማት ዜጋታት ከሕርሱ እንከለዉ፣ ሰብ ጸጋ ነበርቲ ኣቑርደት ድማ 50 ኩንታል እኽሊ ለጊሶም። ብተወሳኺ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ባረንቱ 388 ካርቶን ሳሙና ንጽጉማት ስድራ ቤታት ከም ዝዓደለ ተፈሊጡ። ዜና ውሽጢ ሃገር ኣብ ተዛዚሙ ኣሎ። ዜና ወጻኢ ድሕሪ እዛ ሓጻር መሰጋገሪት። ኣፍሪካ ን30 ዓመታት ድሕሪ ዝተኻየደ ዘመተ ካብ ሕማም ፖሊዮ ነጻ ከም ዝኾነት ውድብ ጥዕና ዓለም ትማሊ 25 ነሓሰ ብወግዒ ኣፍሊጡ። እቲ ውድብ ነዚ ዝሓበረ ኣብ ኣፍሪካ ንዝሓለፈ ኣርባዕተ ዓመታት መልከፍቲ ናይቲ ሕማም ከም ዘይተራእየ ብምርግጋጽ እዩ። ብመሰረት ጸብጻባት እቲ ውድብ፣ ሕማም ፖሊዮ ኣብ 2016 ኣብ ናይጄርያ ድሕሪ ምኽሳቱ ኣብ ኣፍሪካ ከም ዘይተራእየ ተፈሊጡ። እቲ ሕማም ምዕሩይ ዝርግሐ ብዝነበሮ ወፍሪ ክታበት ክጠፍእ ከም ዝኸኣለ ክኢላታት ጥዕና ሓቢሮም። ብፍላይ ንትሕቲ 5 ዓመት ዝዕድሚኦም ቆልዑ ዘጥቅዕ ሕማም ፖሊዮ ሓደ ካብ ጠንቅታት መልመስቲ መሓውር ምዃኑ ይፍለጥ። ኣፍጋኒስታንን ፓኪስታንን ኣብዚ እዋን እዚ እቲ ሕማም ካብ ዝረኣየለን ገለ ሃገራት ዓለም ምዃነን ይጥቀስ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ትማሊ 25 ነሓሰ ኣብ ከተማ ካርቱም ምስ መራሒ ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃንን ቀዳማይ ሚኒስተር ዓብደላ ሓምዶክን ተራኺቡ ዘትዩ። ማዕከናት ዜና ንላዕለዋይ በዓል መዚ ቤት ጽሕፈት ጉዳያት ወጻኢ ኣሜሪካ ብምጥቃስ ኣብ ዘጋውሕኦ ዜና፣ ዑደት ሚኒስተር ፓምፔዮ ደገፍ መንግስቲ ኣሜሪካ ንመንግስቲ ሱዳን ንምግላጽን ዝምድና ሱዳንን እስራኤልን ንምዕሟቕን ዝዓለመ ምንባሩ ገሊጸን። እቲ ላዕለዋይ በዓል መዚ ኣሜሪካ ብተወሳኺ፣ ሱዳን ቀጥታዊ በረራ ካብን ናብን እስራኤል ክካየድ ተሰማሚዓ ምህላዋ ኣፍሊጡ። ሕቡራት ኢማራት ዓረብን እስራኤልን ብመንጎኝነት ኣሜሪካ ዝምድነን ናብ ንቡር ክመልሳ ኣብ ዝሓለፈ ሰሙን ከም ተሰማምዓ ድሕሪ ምቅልሑ፣ ካልኦት ሃገራት ዓረብ ተመሳሳሊ ስጉምቲ ንክወስዳ መንግስቲ ኣሜሪካ ዲፕሎማስያዊ ጻዕሪ ኣብ ምክያድ ከም ዝርከብ እዩ ዝግለጽ። በዚ ድማ ሚኒስተር ማይክ ፓምፔዮ ናይ ፈለማ ቀጥታዊ በረራ ካብ እስራኤል ናብ ሱዳን ምክያዱ ብመንግስቲ ኣሜሪካ ከም ታሪኻዊ ፍጻመን ዲፕሎማስያዊ ዓወትን እዩ ዝቃላሕ ዘሎ። ጸሓፊ ጉዳያት ወጻኢ ኣሜሪካ ማይክ ፓምፔዮ ትማሊ ኣማስዩ ናብ ባሕሬን ከም ዘምርሐ ተገሊጹ። ህቦብላዊ ማዕበል ላውራ ብ25 ነሓሰ ኣብ ሄይቲ ከቢድ ሰብኣውን ንዋታውን ክሳራታት ኣውሪዱ። ብመሰረት ሓበሬታ ማዕከናት ዜና፣ በቲ ተፈጥራዊ ሓደጋ ብውሕዱ 21 ሰባት ከም ዝሞቱን ዛጊት ቁጽሮም ብልክዕ ዘይተነጸረ ካልኦት ክደሃዮም ጠፊኡ ከም ዘሎን ተፈሊጡ ኣሎ። ብሰንኪ እቲ ማዕበል ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ብምውራዱ፣ ኣሽሓት ሰባት ካብ መንበሪኦም ተመዛቢሎም ምህላዎም ተገሊጹ። ህቦብላዊ ማዕበል ላውራ ኣብ ሰፊሕ ክፋል ኣሜሪካን ኪባን እውን ተመሳሳሊ ዕንወት የውርድ ከም ዘሎ ጸብጻባት የረድኡ። ኣሜሪካ ናብቲ ቅድሚ 5 ዓመታት ዝተበጽሐ ኒውክሌሳዊ ስምምዕ ምስ እትምለስ፣ ሃገሩ ንዲፕሎማስያዊ ዘተ ቅርብቲ ከም ትኸውን ፕሬዚደንት ኢራን ሓሰን ሮሓኒ ብ25 ነሓሰ ገሊጹ። ፕሬዚደንት ሮሓኒ ነዚ ዝሓበረ፣ ኣሜሪካ ኣብ ልዕሊ ኢራን ተወሳኺ ጸቕጢ ንምፍጣር ስጉምቲ ክውሰድ ጻዕርታት ኣብ እተካይደሉ ዘላ እዋን እዩ። ኣሜሪካ ናብቲ ስምምዕ ክሳብ ዘይተመልሰት፣ ኢራን ንኒውክሌሳዊ መደባታ ኣመልኪታ ክትዝቲ ቅርብቲ ከም ዘይኮነት እዩ ፕሬዚደንት ሓሰን ሮሓኒ ኣነጺሩ። በቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ኢራን ከም ዘይዓገበት ዝገለጸት ኣሜሪካ፣ ኣብ 2018 ከም ዝሰሓበትን ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐትን ጸብጻባት የረድኡ። እቲ ኣብ መንጎ ኢራንን ሽዱሽተ ሓያላን ሃገራት ዓለምን ዝተበጽሐ ስምምዕ፣ ኢራን ኒውክሌሳዊ ንጥፈታታ ከተጉድል፣ ኣምሳይኡ ድማ ኣብ ልዕሊኣ ዝጸንዐ እገዳታት ክለዓል ዝብል ነጥቢ ይርከቦ። ኣሜሪካ ኣብ ልዕሊ ኢራን ጸኒዑ ዘሎ ናይ ኣጽዋር እገዳ ክናዋሕ ጻዕርታት ተካይድ ከም ዘላ ይፍለጥ። ዲሞክራሲያዊት ሪፐብሊክ ኮንጎ ንለበዳ ሕማም ኒፍዮ ከም ተቆጻጸረቶ ትማሊ ብ25 ነሓሰ ብወግዒ ኣፍሊጣ። እቲ ሕማም ን2 ዓመታት ብዝተኻየደ ጽዑቕ ወፍሪ ክታበት ኣብ ትሕቲ ቁጽጽር ከም ዝወዓለ እዮም ሰብ መዚ ጥዕና እታ ሃገር ሓቢሮም። ይኹን እምበር፣ እቲ ሕማም ዳግማይ ክላባዕ ተኽእሎ ስለ ዘሎ፣ ቀጻሊ ጻዕርን ምክትታልን ክካየድ እቶም ሰበ ስልጣን ጸዊዖም ኣለዉ። ብመሰረት ጸብጻባት ጥዕና ዲሞክራሲያዊት ሪፐብሊክ ኮንጎ፣ ኣብታ ሃገር ኣብ ውሽጢ ዝሓለፈ 2 ዓመታት ልዕሊ 7000 ቆልዑ በቲ ሕማም ከም ዝሞቱ ተፈሊጡ። ኣብታ ሃገር ኣብ ውሽጢ 2 ዓመታት ልዕሊ 2200 ሰባት ዝቐዘፈ ሕማም ኢቦላ ኣብ ዝሓለፈ ወርሒ ሰነ ኣብ ትሕቲ ቁጽጽር ከም ዝወዓለ ይዝከር። ኣብ ብሩንዲ መንነቶም ዘይተነጸረ ዕጡቓት ኣብ ልዕሊ ተመለስቲ ስደተኛታት ዝሰፍሩለን ዓድታት ብዘካየድዎ መጥቃዕትን ኣብ መንጎቶም ዕጡቓትን ሰራዊትን ብዝተኻየደ ግጭትን ሰብኣዊ ክሳራታት ከም ዝወረደ ተሓቢሩ። በቲ ብ23 24 ነሓሰ ኣብ ደቡባዊ ሸነኽ ብሩንዲ ዝተኻየደ መጥቃዕትን ንዕኡ ስዒቡ ዝተኻየደ ግጭትን ብውሕዱ 15 ሰባት ከም ዝተቐትሉ ናይ ዓይኒ መሰኻኽር ብምጥቃስ ማዕከናት ዜና ኣቃሊሐን። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ 2015 ድሕሪ ዝተወልዐ ግጭት ሕድሕድ ናብ ሩዋንዳ ተሰዲዶም ኣብ ልዕሊ ዝነበሩ ሰላማውያን ዜጋታት ብምፍጻሙ ግን፣ ነቲ ናይ ምምላሶም መስርሕ ብዝቃወሙ ሓይልታት ዝተፈጸመ ክኸውን ከም ዝኽእል እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ሰብ መዚ ጸጥታ ብሩንዲ፣ እቲ መጥቃዕቲ ኣብ ዲሞክራሲያዊት ሪፐብሊክ ኮንጎ ብዝመደበሮም ተቃወምቲ ሓይልታት ዝተኻየደ ክኸውን ከም ዝኽእል ኣሚቶም ኣለዉ። ኣብ ብሩንዲ ን12 ዓመታት ብዝተኻየደ ግጭት ሕድሕድ መብዝሕትኦም ሰላማውያን ምዃኖም ዝግለጹ ልዕሊ 300,000 ሰባት ከም ዝተቐትሉ ጸብጻባት ይጠቕሱ። ዒራቕ ካብ ኢራን እትገብሮ እታው ነዳዲ ከተቋርጾ ብኣሜሪካ ዝግበረላ ዘሎ ጸቕጢ ንህሉው ኩነታት እታ ሃገር ኣብ ግምት ዘየእተወ እዩ ክብሉ ሰብ መዝን ክኢላታትን እቲ ዓውዲ ሓቢሮም። ትሕተ ቅርጺ፣ ምንጪ ጸዓት ከምኡውን መኸዘኒ ባህርያዊ ጋዝን ነዳድን ዒራቕ ብሰንኪ ቁጠባዊ ውድቀት ንዓመታት ዝቐጸለ ግጭትን እገዳታትን ካብ ስራሕ ወጻኢ ብምዃኑ መሰረታዊ ምሕዳስ ከም ዘድልዮ ዝሓበሩ እቶም ሰብ መዚ፣ ብሰንኩ ዒራቕ ዘድልያ ናይ ጸዓት ጠለባት ንምምላእ ኣብ ጎረቤታ ኢራን ዘለዋ ምርኮሳ ንዝመጽእ 5 ዓመታት ክቕጽል ምዃኑ ገሊጾም። ቀዳማይ ሚኒስተር ዒራቕ ሙስጠፋ ኣልካዝሚ ኣብ ዝሓለፈ ሰሙን ኣብ ከተማ ዋሽንግተን ምስ ፕሬዚደንት ትራምፕን ካልኦት ላዕለዎት ሰብ መዚ ኣሜሪካን ኣብ ዘካየዶ ዝርርብ፣ ኣብ ዝምድና ኣሜሪካን ዒራቕን ከምኡውን ምርኮሳ ዒራቕ ኣብ እታው ነዳዲ ኢራን ዘተኮረ ምንባሩ እዩ ዝግለጽ። ብመሰረት ቤት ጽሕፈት ጸዓት ኣሜሪካ፣ ሓሙሽተ ኣብ ሰደድን ዕደናን ነዳዲ ዝነጥፋ ትካላት ኣሜሪካ ምስ መንግስቲ ዒራቕ ናይ ኣስታት 8 ቢልዮን ዶላር ንግዳዊ ስምምዕ ከም ዝኸተማ እዩ ዝሕበር። መንግስቲ ኣሜሪካ፣ ዒራቕ ካብታ ኣብ ትሕቲ እገዳታት ዘላ ኢራን እታው ነዳዲ ክትገብር ንሓሙሻይ ግዜ ሕድገት ከም ዝገበረላ እውን ይግለጽ። እንተኾነ ግን፣ መንግስቲ ኣሜሪካ፣ ዒራቕ ካብ ኢራን እተካይዶ እታው ነዳዲ ከብቅዕ ዝገብሮ ጸቕጢ ቀጻሊ ምህላው እዩ ዝሕበር። ዒራቕ ኣብ መዓልቲ ካብ 1200 ክሳብ 1500 ሜጋዋት ኤሌክትሪሲቲ ካብ ኢራን ከተእቱ እንከላ፣ ን40 ሚእታዊት ካብ ቀረብ ጸዓታ ዘውሕሳ ጀነሬተራት ድማ መዓልታዊ ልዕሊ 38 ሚልዮን ኪቢክ ሜትር ባህርያዊ ጋዝ ካብ ኢራን ከም እተእቱ ይሕበር። ኣብ ከተማ ደርባን ደቡብ ኣፍሪቃ ኣብ ዝርከብ 139 ዓመታት ዘቑጸረ ጥንታዊ መስጊድ ብዘጋጠመ ሓደጋ ባርዕ ሰፊሕ ክፋሉ ዕንወት ከም ዝወረዶ ተሓቢሩ። እቲ ሓደጋ ኣብቲ መስጊድ ዘገልግሉ ኣመንቲ ኣብ ዝነብሩሉ ክፍልታት ከም እተበገሰ ዝገለጹ ሰብ መዚ ኣሃዱታት መጥፋእቲ ሓዊ፣ ብናይ ኤሌክትሪክ ሓደጋ ዝተኸስተ ክኸውን ከም ዝኽእል ብምእማት፣ ደይ መደይ ኢልካ ዝተበገሰ ከም ዘይኮነ ኣረጋጊጾም። እቲ ሃይማኖታዊ ማእከል ኣብ ደቡባዊ ንፍቀ ክቢ ዓለምና ካብ ዝርከቡ ዝዓበዩ መሳጊድ ምዃኑ ይሕበር። ብኻልእ ወገን፣ ኣብ ከተማ ሙምበይ ህንዲ ዝርከብ በዓል 47 ደርቢ ህንጻ ጠንቁ ብዘይተነጸረ ምኽንያት ብ24 ነሓሰ ብምፍራሱ ሰብኣዊ ክሳራታት ከም ዝወረደ ተቓሊሑ። በቲ ሓደጋ ብውሕዱ ክልተ ሰባት ክሞቱ እንከለዉ፣ ካልኦት 18 ደሃዮም ጠፊኡ ብምህላዉ፣ ቁጽሪ ምዉታት ክውስኽ ከም ዝኽእል እዩ ዝሕበር። ብዝተኻየደ ህጹጽ ናይ ምድሓን ህይወት ስራሓት፣ ብፍርስራስ ተደብዮም ዝነበሩ ልዕሊ 60 ሰባት ብህይወት ከም ዝደሓኑ ዝገለጹ ሰብ መዚ ከተማ ሙምባይ፣ እቲ ሓደጋ ኣብ ዘጋጠመሉ ህሞት ከባቢ 200 ሰባት ኣብቲ ህንጻ ምንባሮም ኣረዲኦም። ኣብ ህንዲ ኣብ ወቕቲ ክራማት ዝኽሰት ብርቱዕ ዝናብን ዘይብቑዕ ኣሰራርሓ ብዝጠንቁን ተርእዮታት ሓደጋታት ምፍራስ ህንጻታት ብቐጻሊ ከም ዝኽሰት ዝሕብሩ ጸብጻባት፣ ኣብ 2017 ብዘጋጠመ ምፍራስ 1161 ህንጻታት ልዕሊ 1200 ሰባት ከም ዝሞቱ ይገልጹ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ።